እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ኣፈ ጉባኤ ኮይኑ ኢሎሞ? ናበይ፣ ናበይ፣ ናበይ? እዋይ! እዛ ቆልዓ መርዋ እንታይ ደላትል? HIV ኣለዎ፣ ገለ ገለ ኢሎም፣ ኣብቲ ኤርትራውያን ተጠንቀቕሎም ገለ። ሽዑ ብቐዳማይ ቅድሚ ክንደይ እዩ? ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ እኮ ኸመን ከም ብጻዕዳው ስና ከማዕዲባ፣ ማይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብዛ ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኽላ መደብና። ኣብ ህይወት መስተውዓሊ ኾንካ ዘይትውስን እንተ ደኣ ኾንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኾንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ተዓዘቡ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ተስፋይሲ ይነጽፍ ደሎ? እ? ይጽንቅቕ ደሎ? እንታይ ትነጽፍ? ይነጽፍ ኣሎ ማለትሲ ካብ ምሒር ምግናዕ፣ ምግናዕሲ ረብሪቡ ግዲ ሎሚ ሎሚሲ ይጽንቀቕ ኣሎ ምሽክናይ። ኦይ፣ ኣኽ፣ ትውግፈኒ ኣላ ተስፋይ ሽኮር። እሞ ሓደ እኮ ሪዘርቫ ምሓዝ ከድልየና እዩ ቴኒኒ። ከመይ ሪዘርቫ ማለት? ሓደ ሪዘርቫ ተሓጋጋዚ ንተስፋይሲ ዘብርዮ። እንታይ ድሕግዞ? ኣባ ቴኒኒ ዓርከይ፣ ነዚ ደይተረዳእካ? ንሓንቲ ሓደ በዓል ካርሲ ከድልየና እዩ። እንታይ በዓል ካር? በዓል ካር ዝኾነ ከም ተስፋይ ምሽ ኣለካ፣ ከምቲ ብራዘረይ ተሰጢሕዎ ደሎ። ንኣትዎ ምሽ ንተስፋይ ከኣ ዳጌፋ ኮኖ። ኣታ ሕሙም ዲኻ? እንታይ መኪናትና ንሪ ማለት ድዩ? ኣታ ብራዘረይ ምሽ ደኪሉ እንታይ ዶ ኮይኑ ኣሎ? ዋ። ሕሰቦ እንዶ ናይ ክንደይ ሱር በተኻዊ ለውጢ ገይሩ ኩሉ ስድራ ቤት። ሕጂ ሓደ ሰብ ከኣ ከምኡ ተረዲእካኒ ኣፍኲሱ ዝዘብጠናስ ከድልየና እዩ ይብለካ። እሞ ቆይስ መን ክድክሎ? ንስኻ? ኣነ ክድክሎ? እሞ ካብ ሓደ ገዛ ዲና ድወ ናብ መኪና ክንደኽል ደሊኻ? አ? ካብ ሓደ ገዛ ድወ ሰብ ናብ መኪና ክንዳኽል? ደይከውን ቴኒኒ ንዓባ ኣብርየና። ኣታ ታኾንኩም ኢኹም ኣታ እዞም እንዳ ሓቦይስ ትጎርሑ ደለኹም? ኦ፣ እሱ ደኣ ኖርማል ኣነ ምደከልኩዋ እንደ ግን እንታይ እስከ? እዋ። ወዲ ሹቕ ንስኻ ተመክሮ ኣለካ። እንታይ ተመክሮ? ማለት ምስቲ ዳዓውቺ ዝነበርካ ኣብ ዓዲ ትካሰም ገለ ዝነበርካ፣ ብፍላይ፣ ብፍላይ እታ ኣብ ንግደት ዓድና ደወዲሽ ኣግዋ ሰጣዕኻዮም ገለ ምሻ እዋ። እሱታት ገለ ምሻ። እዋ። ሕጂ ሲ ንስኻ ትድክሎ ቤላ ነይሩ። ምን ነጊርካ? ዓባይ ትሓከኒ ነይራ። እንታይ ዘረባ? ኣደይ ባዕለይ ክዳኽላ እየ። እ? ባዕለይ ክኣትዋ እየ። ንኣዳ ጽንሓ። ባዕለይ ክኣትዋ እየ። ንኣታይ። ዝኾነት መኪና መሪጽና ተረዲእካ። ኣንታ ተጽናዕ። ናይ ሚኒስትር ሕርሻ። ሞበይ ደኣ፣ ሞበይ ክኣቱ። ከምዚ ደኣ መዓስ። ዋ! እዚኣ ደኣ መን ክኣትዋ? ታክሲ፣ ታክሲ፣ ታክሲ። ታክሲ የብሉን፣ ታክሲ፣ ታክሲ፣ ታክሲ። ታክሲ ብዙሕ ኣይኮነን። ሕለፍ፣ ሕለፍ፣ ሕለፍ። ታክሲ፣ ታክሲ። እዚኣ ደኣ፣ እዚኣ፣ እዚኣ፣ ተሓዊሱኒ። ሓዊሱኒ። እዚኣ፣ እዚኣ ክኣትዋ፣ እዚኣ። ግደፍ፣ ግደፍ፣ ግደፍ። ዋይ፣ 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 ዋይ። ናበይ፣ ናበይ፣ ናበይ? ዋይ! ዋይ፣ ሓቦ! እ? ዋይ፣ ከጸብቐልኩም፣ ዋይ፣ ከጸብቐልኩም፣ ስፍስፍ። ዋ። ከምዚ እኮ ኢና ንብል፣ ፍቕሪ እንተሎ ዕድመ ኣገዳሲ ኣይኮነን። እቶም ደቂ 20፣ ደቂ 30 ካብ 60 ዝተምሃሩ፣ እም? ፍቕሪ ኣይትኣርግን እያ፣ ሰብ እዩ ዝኣርግ። ፍቕሪ ኩሉ ግዜ ሓዳሽ እያ። ፍቕሪ ስልቹው ተኾንካ እያ ትስልቹ እምበር፣ ተዘይሰልቺኻ ኣይትስልቹን እያ። ፍቕሪ ሓጎስ እያ ትፈጥር ንብሎ ከም ምሳሌ እዩ። ኣይወ፣ እዞም ኣቦታትና ከምዚ ናህና ዕድል ተዝረኽቡ ነይሮም፣ እም? ከምዛና ዕድል ተዝረኽቡ ነይሮም እኳ ብዙሕ ነገር ምገበሩ ነይሮም፣ ግን እቲ ናብራ ይሕዞም ነይሩ። ከምዚ ኢሎም ከይፃወቱ ምስ ኣዴታትና እቲ ናብራ ይሕዞም ነይሩ፣ እቲ ናብራ ይኸብዶም ነይሩ ማለት እዩ። ንሕና ኣብ ዝሓሸ ናብራ ከለና ግን ከምስታት ብዙሕ ኣይንገብርን ኢና። ስለዚ እቶም ደቂ 30 ደቂ 20 ካብስታት ክትመሃሩ ክትክእሉ ኣለኩም። ደቂ 40 ንባዕልኹም እወ እንታይ እሞ ደየለሞ ኣሪግና ኢና ጌልካ ፍቕሪ ከም ቆልዓ ምፅዋት እዩ እዮም ዝብሉ እቶም ምሁራት። ኣየሳእነና ጋዜጠኛ ነትንሽ ካብ ሃገር ጀርመን። የቐንየለይ። ኤርትራ ወሲድዋስ ከፊእካ ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ ኣብ ኤሮጳ እንዳነበርካ እምበኣር ከምኡ ትገብር ኣለኻ። በፂሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደምስኒ ውሒጠዮ እምበር ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውፅኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርፅዎ። ዓሌታውያን ግደፉ። ዓሌት ግደፍ። ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውፃኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ ከተእርግዎ ፈሊጠካ ኣለኹ። ኖ ምውፃእ ኣይነውፅኦን ኢና እኮ። ንሕና እኮ ለባማት እኮ ኢና፣ ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሊኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና ደቂ ሹቕ እኮ ኢና ንሕና። ሃገር ክንብትን ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ ኣሕዋትና እዮም። ተኣምሲልና ንሕና ከምኡ ንገር ንመን ኣዴኻ ክጥዕሞ ኢና ነውፅእ? ንሕና ክንደይ ፀላእን ፈታውን እኮ እዩ ዘሎ ብሲ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ በቃ ዓድታት ከምኡ ዓድታት ኣምፂና ክንዛረብ? ንፅባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቶም እቲ ህዝብና ህዝበይ እኮ እዩ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። እዛ ቆልዓ ሕመር ዋንታ ሌላትን HIV ኣለዎ ገለ ገለ ኢሎም ማለት ኤርትራውያን ተጠንቀቕሎም ገለ። ሽዑ ብቐዳማይ ቅድሚ ክንደይ ኣርእየኩም ነይረ ምሽ ናይ HIV መርመራ ዝገበርናዮ ገለ ነፃ ዝወፀናሉ ገለ በቃ መሪርዋ ገለ መለ ንኺድ ዶ ንግበር ገለ ገላ። ኦኬ ንግበር ገለ ኢለያ። ወላ ሓንቲ ድማ ኣይከብደኒ ንዓይ። ኣይመረኒ ገለ ኬና ጌርና HIV መርመራ ጌርና። ሓቂ ዘረባ ከይፈ ነይሩ። ያ ከም ሰብ መጠን ክኸውፈካ ማለት እዩ። ኣብ ክልተ ግዜ እስከ ሓንቲ ግዜ ኣብ ኤርትራ ጌራ ነይራ፣ ካልኣይ ግዜ ሕጂ እዚኣ ጌራ። ፍጥፍጥ ኢለ ገለ መለ እንታይ ኮንካ በቃ ኖርማል ነገር እዩ ኣለካ ተባሂለ ከገለ ኢልያስ ባዕሉ እንታይ እሞ ኣለካ ተባሂሉ ገለ ገለ ኢላትንስ በቃ ገለ ገለ የታባቱ ገለ ገለ ኢለስ ገይረ ብለካ። ዘይደይ ፈልያት እያ ዶክተር ገለ ምዒዳትኒ ከም ዝለካ ገለ ተዝብለካ ስታይ ምበልካ ነርካ ግን ሕጂ ከምዚ ገለ ትብለኒ እሞ ኣለካ ንብል ገለ። ኣሞኒ ሰላም ድዩ? ዓወታ ኩላትኩም ሰላም እዩ። እንታይ ድየ ክብል ደልየ፣ ስጋብ ሕጂ ኣይተዛረብኩን ጸኒሐ፣ ብውሽጢ ግን ክረኽቦም ጸኒሐ ምስ ማሬ ማለት እዩ። ማሬ ተለኻ ንዓደይብ እንታይ ኣሎ መሲልኪ ሞኒካ፣ ኣብ ውሽጢ ዝግበር ዘሎ ኩሉ በጺሕናዮ ኢና። መዓስከር ዘሎ ጥዑይ ኣይኮነ፣ እቲ ኣዲስ ኣበባ ዘሎ ጥዑይ ኣይኮነ፣ ገለ ኣይኮነ። ትማሊ 7 ሚልዮን ምስ በሉና ነቲ ፋይናንስ ናቶም ደዊልና ኣነን ማሬን ፎቶ ኢልና ኣምጻዮ ረሲት 4.3 ብኣና ከም ዝኣተወን እቲ ተረፍ ከዓ ካብ እስራኤል ካብ ገለ ዝመጾም ናቶም እዩ። ሶ ንዓና ኣይምልከተናን እዩ እሱ። እቲ ወዲት ፋይናንስ ከማን ጥዑይ ኣምጺና ነቲ ኣቦ ወንበር ንዑ ከማን ረኺብናዮ። እዚ ሰብ እዚ ተኣልዮ ጽቡቕ ኣይተኣልዮን ግን እዚ ገንዘብ ህዝቢ እዩ። ስጋብ ገንዘብ ህዝቢ ኣነ ከዓ ነጊረኩም እየ ካብ መጀመርትኡ። ብውሽጢ እውን ጽሒፍኩም ብዙሓት ሰባት ሞኒካ ትእዝዘካ፣ ሞኒካ ትዝውረኩም ገለ። ሞኒካ ቅርሺ ኣብ ኢዳ ዝሓዘቶ የለን። ደሓን ደሓን ኣነ እየ ክዛረብ ደሓን ሞኒካ ኣነ እየ ዝዛረብ ዘለኹ። ኣነ እየ ዝዛረብ ዘለኹ። ሞኒካ ትብሉ ነበርኩም፣ ሞኒካ ቅርሺ ዝሓዘቶ የለን፣ ተመሓድሮ ሰብ የለን። ሞኒካ ኣድቫይስ እያ ሂባትና እምበር ንዓና ሞኒካ ናብዚ ኺድ ናብዚ ኺድ በለትና። እቲ ገንዘብ ከዓ ምስ ኣርባዕተ ሰብ ኮይኑ ብቪድዮ ተሰነየ ከተረክቦ ከሎ ኣቦና ንሕና ኢና ተረኪብናዮ። ስለዚ ስጋብ ናይ ገንዘብ ህዝቢ ዝኾነ ከዓ ስጋብ መወዳእታ ከዓ ክወድቀላ እያ ነዛ ጉዳይ። ሶ ስጋብታ መወዳእታ ከዓ ክበፅሓላ እያ። ወፂኻ ኣይተዛረብኩን ስጋብ ሕጂ ኩሉ ፈልጥ እያ ወፂ ኣይተዛረብኩን። ሓንቲ ግን ሞኒካ ክትርድኦ ዘለኪ ኣብ ዳባት ምስ ኣዘዙ ኣነ እግር እግሮም እየ ስጋብ ሕጂ ኣይደቀስኩን ምስ ማረ። ኣብ ዳባት ምስ ኣዘዙ መን እዩ ዝሕንኩሎም ዘሎ ንፈልጥ ኢና። ቅድሚ ሕጂ ዓሚል ናቶም ዝነበረ እዚ ምእንቲ ክደናጎዩ ሽዑ ነቲ ህዝቢ ኮንፊውዝ ገይሩ ንፅባሕ ንጎ ንሱ ወረቐቱ ንክሰርሓሉ ክንዛረብ ኢና። ድሓር ኩሉ ምስ ሪኮርድ ምስ ጭብጭብታት ኣሎ ክንዛረብ ኢና ግዜ ምስ ወግሐ። እዚ ኩሉ ዝግበር ዘሎ ንፈልጥ ኢና። ሕራይ ፅንሒ ድሓር ሕጂ እኮ ወዲኦም እዮም። ሕጂ እኮ ኢልናዮም እኮ ትማሊ ምሽ እኮ እንታይ ኢሎምና ትማሊ ንዓና ከምዚ ኢሉ ሸር ኢሉ ዘርጊሑ ኢሎምና። ንክልቲኦም 4 ሰዓት ድኹም ንክልቲኦም ኣምፂና ቲክቶክን ክፈትወን ስክሪንሾት ዋትሳፕ ሼሪንግ ጌርኩም ቲክቶክ ክፈትዎም። እቲ ዝኸፈተ ሰብ ኣብ መዓስከር ምስኦም ዝጸንሐ ደዊሎምሉ ኣብ ቅድሜና ሸር ኣይበልኩን ኢሉ። ታቲ ኣካውንት ቲክቶክ ከፊትና ኣብ ስራሕ ወሶም ኣብ ቅድሜና ደዊሎምሉ ኖርማል ጌሮም ሸር ኣይበልኩን ኢልዎም። ተረዲእክኒ? ደሓር እታ ቲክቶክ ኣምጺና ፈቲሽና ምስ ረኸብናያ ናቱ ጸኒሓ እታ ቲክቶክ ኣካውንቲ። መን ይብሎ እዚ ሕጂ? ኣብ ውሽጢ ነዚ ነገር እዚ ንኸይከይድ ዝገብር ዘሎ ሰብ ኣሎ፣ ንፈልጦ ኢና። ስጋብ ግዜ ዝወፅእ ጥራይ ኢና ንፅበ ዘለና። ምስ ኢቪደንሱ፣ ምስ ገለ መልኡ። ነዚ ኩሉ ሕንክርክር ዘብሎ ዘሎ ካብ መጀመርታ መፂኡ ንፈልጥ ኢና። ክንዛረብ ግን ኣይንደልን ኢና። እቶም ሰባት ኣብ ሕማቕ ቦታ ስለ ዘለዉ ስጋብ ኣዲስ ኣበባ ዝምለሱ ክንዛረብ ኢና። ነቲ ፋይናንስ ረኺብናዮ፣ ጥዑይ ሰብ እዩ። ኩሉ ኣርእና ከምዚኣ ገይሩ። እዚኤን ዝኣተዋ፣ እዚኤን ናይ እስራኤል፣ እዚኤን ናይ ገለ። ኣነ ኣብዚ ስለ ዘለኹ እየ እምበር፣ እቲ ብታሕቲ ዘሎ ከዓ ነቦና ከዓ ትማል ነጊርናዮ። ንሰብ ዝተኣልይዎ ወይ ንስኹም ካብኡ ትእለዩ። ፊኒሽ። እዚ ገንዘብ ህዝቢ ጸወታ የለን። ገንዘብ ህዝቢ መን ተዛረብ ኢልዎ እዩ ማስ ሜድያ? ንሕና ሓላፍነት ኣይሃብናዮን። ብኢድ እዋኑ እዩ ተዛሪብዎ። ስለዚ ኢለ ኣነ ስጋብ እዚ ገንዘብ እዚ ዓዕ ኢለ ሰሙን ሙሉእ ዝኣከብክዎ ሕርካም እውን ትኹን ገንዘብ ህዝቢ ክኸይድ ኣይደልን ኢለ። ዝኾነ ሰራቂ ዘበለ ክእለ ኣይደልን። ዋላ ሰሎሙን ትብልዮ ዘለኺ ሞኒካ፣ ቅድሚ ሕጂ ንክረኽቦ ክንደይ ዋጢጦ ጌርና? 90 ንኪሎ ገዚኦም ኢለና። ንዕመልና ምስ ኣምጻናዮም ግን 90 ቅርሺ ምስ ናይ መጽዓኒ እዩ ኢሎም ረሲት ኣምጺኦምልና። ምስ ናይ መኪናን መጽዓኒን። ምስ ናይ መኪና መጽዓኒ እዩ። ኩሉስ ሒዝናዮም ኢና። እዚ ብድሕሪት ኮይኑ ዝደፍእ ዘሎ ንፈልጦ ኣለና። መን እዩ ንፈልጦ ኣለና። ካብ መጀመርትኡ እውን ኣብዚ መጺኡ ዓዕ ኢሉ እዩ። ግን ግዜ ይብራህ፣ እቶም ሰባት ካብ ጥዑይ ጥራይ ይውፅኡ እምበር፣ ንሱ ሽሙ ከብልሕ ኢሉ፣ ኣነ እቲ ሓቂ እየ ዝዛረበኪ ሞኒካ። ጸገም ኣለዎም እቶም ማሕበር ኣነ ወላ ተረዲእኒ ሕጂ። እወ፣ ጸገም ኣለዎም እቶም ማሕበር፣ እወ። እቲ ጸገሞም ቅርዑ ንክኸዱ ከዓ ትማሊ ንብምሎም፣ ንኣቦ ወንበር ናቶም ቀሺ ትበሊ፣ ንገለ ትበሊ፣ ን10 ሰባት ኣብ ኣምፅዎ እቲ ኣካውንትኩም። ኣርባዕተ ነጥቢ ናትና ኣትዩ ዶ? እዚ ካበይ መፂኩም? ካብ እስራኤል፣ ካብ ገለ፣ ካብ ገለ፣ ካብ ገለ ዝመፃና እዩ። ምስ ጭብጢ ምፅኦምልና። ሶ እዞም ሰባት እዚኦም ድሕሪ ምጭ ከብጣ ከም ዘምፅኡልና፣ ሕጂ እውን ህዝቢ ክነግረካ ኣለኹ፣ ክነግረካ ኣለኹ። ዝሕንክር ዘሎ ሓደ እዩ፣ ምስ ግዜ ከዓ ክቃላዕ እዩ። ትማሊ ኣዲስ ኣበባ ኣለኹ ኢሉ ጎንደር ዝወርድ ዝነበረ። ንፈልጥ ኢና ኩሉ ነገር፣ ንምንታይ ከይዱ ነቦና ንኽልዕልዕ እንዶ ትበል፣ እታ ጉዳይ ትቃላላዕ እንዶ፣ ጎጂተ። ትቃላዕ እንዶ፣ እንታይ ደይ ንሕና ንዕኦም ዝኾነ ዓይነት ጸገማት ከይመጾ እምበር፣ ኩሉ ሪከርድ እኮ ኣለና ሞኒ። ሞኒካ፣ ነዚ ነገር እዚ ምስቶም ሕያዋይ ሳምሪ እዩ ዝገብሮ ዘሎ። ሓጻር ክነግረኪ፣ ዋላ እተን በጣሓት ንኸይኣትዋ ሕያዋይ ሳምሪ እዩ። ነዚ ኩሉ ፋሕ ብትን ደብሎ ዘሎ ሕያዋይ ሳምራዊ እዩ። እተን በጣሕ ንኸይኣትዋ ንሱ ተማኺሩ ምስ ሰባት እምበር፣ ዕርቡን ተኸፊሉ፣ ፋክቱሩ መጺኡ፣ እሱ ምስ ደንጎዮም ኣብ ውሽጢ ነዚ ነገር እዚ ንኸይከይድ ዝገብር ዘሎ ሰብ ኣሎ፣ ንፈልጦ ኢና። ስጋብ ግዜ ዝወፅእ ጥራይ ኢና ንፅበ ዘለና። ምስ ኢቪደንሱ፣ ምስ ገለ መልኡ። ነዚ ኩሉ ሕንክርክር ዘብሎ ዘሎ ካብ መጀመርታ መፂኡ ንፈልጥ ኢና። ክንዛረብ ግን ኣይንደልን ኢና። እቶም ሰባት ኣብ ሕማቕ ቦታ ስለ ዘለዉ ስጋብ ኣዲስ ኣበባ ዝምለሱ ክንዛረብ ኢና። ነቲ ፋይናንስ ረኺብናዮ፣ ጥዑይ ሰብ እዩ። ኩሉ ኣርእና ከምዚኣ ገይሩ። እዚኤን ዝኣተዋ፣ እዚኤን ናይ እስራኤል ናትካ ጽባቐ ክሓምም ውዒለ፣ ሕምም ሓዲረ ክምንጥሎ ኣይክእልን እየ። ንስኻ ንስኻ ኢኻ፣ ኣነ ኣነ እየ። እቲ ክመጽእ ዝኽእል ዓወት ኣብ ምምልላይ፣ ከምዚ ፍልልይሲ ጽባቐ ምዃኑስ ኣይርድኣናን። ውድድር ምስ መሓዛኻ፣ ውድድር ምስ ዓርክኻ፣ ውድድር ምስ ቤተሰብካ፣ ምስ ደቆምኻ፣ ምስ ደቆኩኻ ትወዳደር። ክርስቶስ ኣብ ከምዚ በጺሑ ደሓን ክርእየኒ እዩ ገለ። ማለት ሓውኻ እውን ሓንሳእ ሓንሳእ ናተይ ዝበሎ ውልቃዊ ኣተሓሳስቡ ከጽድፎ ይኽእል ይኸውን፣ ወይ እውን ሕማቕ ክኸውን ይኽእል እዩ። ርእይቶ ክህልወካ ጽቡቕ እዩ። ግን ጠቕላላ እቲ ኣነ ዝሓሰብክዎ ሕሰብ፣ ኣነ ዝፈተኽዎ ፍቶ ኢልካ ንሰብ ፕሬሸር ጸቕጢ ምፍጣር ግን፣ ጽቡቕ ኮይኑ ኣይስምዓንን ንዓይ ማለት እዩ። ወላ እቲ ሰይጣናዊ ዝበሃል ሓሳብ ሓሲብካስ ኣምላኽሲ ማዕረ እቲ ኣምላኻዊ ሓሳብ ሓስብ እየ ዝብልሲ ጸሓይ የብርቐልካ ኣሎ። እሱ እዩ ኸኣ ፈጣሪኻ። ኣነ ኣይኮንኩን ፈጢረካ። እሱስ ናይ ምንባር መሰል ሂብካ ኣሎ፣ ከም ድላይካ እንዳሓሰብካ ማለት እዩ። ስለዚ ነዚታት ከኣ ዲስካስ ክንገብረሉ ስለ ዘለና እዩ ማለት እዩ። ኣይ ሰበይትኻን ኣዴኻን ትፈቱ ትብል ሕቶስ መጺኣ ነይራ። እሞ ንመን ተቐድም እያ? እወ፣ ትፈቱ ንመን ይኮነን። ተቐድም እያ? ናይ ኣብርሃም ክትኮን ከሎ መቸም ኩሉ እያ ክትብል ስቕ ኢልካ ውዒልካ። ሓቀይ። ተኾንኩም ትሓርቁ ኣብርሃም ክለዓል ከሎ? እወ። እህ። ተኾንኩም ትሕጎሱ ስኹም ንመልሰልና ቅድም። ሓወይ ስለ ዝኾነ። ቶማስ ሓፍታ ትኾን እያ። ቻው። ዓባይ። ዓባይ። ኣይተቐበልካያን ሰሚዐ ነይረ። ዋላ ሓሳባትካ ሰባት ስኹም ኢሎም። ዋ። ቶማስ ክቕበል ኣይክእልን። እወ፣ ፈርስት ኣደ እዩ። ናተሲ በቲ ገምጋም ናቱ ካብቲ ስድዎ ሲ ሓበሬታታት ኣይትመልስ። ብድብድቡ ኣይትመልስ። እሱ ገላሊጥዋ እዩ። ጸልቲ። ብድብድቡ እንታይ ሽግር ኣለዎ? እሱ ገላሊጥዋ እዩ። ንምርግጋእ። ኖ፣ ኖ፣ ብሃውሪ ኣይትመልስ ማለት እዩ። ብሃውሪ እዋ። ኣገናዚብካ እስከ። እታ ዘረባ፣ እታ ናይ መጀመርያ ኣብ ርእሲ ዘረባ፣ ነታ ዘረባ ደይኮንኩ ደይተቐበልክዋ፣ ከም ሓሳብ ማስ ነናትና ፍሪ ክስታይ ስለ ዘለና፣ ኣተሓሳስባ ስለ ዘለና፣ ብውልቀይ ብናተይ ርእይቶ ኣይተቐበልክዋን። ዘይመቐበለየይ ከኣ እንታይ ይመስለካ? እቶም ኣብኡ ዝተልዓሉ ነጥብታት፣ ንኣብነት እቲ ሰብኣይ፣ ቃል ኪዳን ምስ ኣሰረ ኣቦኡን ኣዲኡን ይሓድግ እሞ ናብ ሰበይቱ ይጠብቕ፣ ሓደ ስጋ ኸኣ ይኾኑ ዝብል ዘረባስ ከም ሓደ ሰበይትኻ ካብ ኣዴኻ ትቕድመካ ወይ ከዓ እሳ ክትቅድም ኣለዋ ዘስምዕ ገይሩ ተገሊጹ እሞ፣ ሕጂ ኣብ መጽሓፍ ቅዱስ ዘሎ ሓደ ጥቕሲ ጥራይ ኣልዒልካ ብኸምኡ መንገዲ ክትትርጉሞስ ፌር ኮይኑ ተሰማዓና። ማለት? ምክንያቱ ሕጂ ብዛዕባ ኣቦኻን ኣዴኻን ዝተዘርበ ኣዝዩ ብዙሕ ነገራት ኣሎ ኣብ መጽሓፍ ቅዱስ። ተረዲእካኒ? ንኣብነት ኣብ ሙሴ ሕጂ ንኣብነት ነቦኡን ኣዲኡን ሕማቕ ቃል ዘውፅኣሎም ሲ ይሙት እዩ ዝብል። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ ደቂሰ ውዕል ገለ ምሸት ከዓ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣበይ? 29 ገይረ ኣለኹ። 29? 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎም ጆሆም። እንታይ ሒዝካልና መጺኻ ኣለኻ? ሎማንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዕል ዶ? ኣብ ክለብ ገለ ክትከይድ ከለኻ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ። ሕጂ ብቐዳማይ ምስ ሓንስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ ጻወት ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ኢኺ ትኸዲ ገለ ኢለ። ኖ፣ ኖ፣ ኣይኮም፣ ኣይትላገጽ ገለ ገለ ኢላትኒ። ሕጂ ብጣዕሚ ሳይ ገይረ ዶ? ሶሪ። ሕጂ እንታይ? ነርቨስ ኮንካ ኣለኻ መጀመርያ። ነርቨስ። ድንግልናኻ ትበኒ ዲኻ? ኣይህበክን እየ። እሂ፣ ናኦደይ፣ ምሳይ ንመዋእል ምንባር የጠራጥረካ ድዩ? ኖ፣ ምሳኺ ንመዋእል ንኸይነብር ወላ ሓንቲ ዘጠራጥር ምኽንያት የብለይን። እሞ እንታይ ደኣ ኾንካ? ውዒልካ ሓዲርካ ድንግልናኻ ትበኒ እንተ ደኣ ኾንካስ፣ ንምንታይ ካብ ሕጂ ሓጎስና ዘይነስተማቕሮ? ሳምሪ፣ ኣነ ንስኽን ካብ ንፋቐር ድሮ 10 ዓመት ኮይኑ ኣሎ። ስለዚ ከምቲ ኩሉ ግዜ ዝብለኪ፣ ድንግልናይ ኣብ መዓልቲ መርዓና ጥራይ ክህበኪ ዝደሊ። ንስኺ እውን ከምኡ። ናኦደይ፣ ጽቡቕ ኣለኻ። ኣነ እውን ከምኡ እየ ዝደሊ። ግን ሓደ ምዃንና ዘይተርፈናስ፣ ንምንታይ ኢና ንመዓልቲ መርዓና ክንጽበ ናይ ሎሚ ሓጎስና ነህድሞ? ሳምሪ። ናኦድ፣ ኣነ ብጣዕሚ ናይ ሓጎስ ማይ ክሃርፍ ኣለኹ። በቃ ተረድኣኒ። ካባኻ ሓሊፈ ንመን ክሎ ትጽበየኒ ኣለኻ? ይርድኣኒ እኳ እዩ ሳምሪ። ግን በቃ ባባ ምስ መጸ ብዝሓጸረ ግዜ ሓዳር ክገብረልኪ እየ። ሕራይ ፍቕረይ? ሕራይ። በየን ኣሎ እዮም ከሎም? ንግዜኡ ብግጥሚ እየ ክወዳደር መጽየ። ቀጽል በል፣ ደሓን ክሰምዓካ። ኣፍቃሪት ኣላትኒ ሓንቲ ኾንቶ፣ እንዳ ፖሊስ ከይከሰሰቶ ስና ዘእሰረቶ። ምኽሪ ክህበክን ነዘን ቀጠንቲ ኣዋልድ፣ ኣቨካዶ እሞ ብልዓ፣ ንኽሰርሓልክን ከኣ ኣይትሕርኣ። ጎረቤትና ክልተ ጡብ ኣለዋ፣ ተዘይኣሚንኩም ተመርዒኹም ፈትሽዋ። ጓል ተላለየ ሓንቲ ጽብቕቲ፣ እው ጀምዓ፣ ድንሽ እኮ ኮይኑ ንኪሎ 100። ቁሩብ ግን ይሓይሽ ዋጋ ሽጉርቲ። ኣታ ክነግረኩም ንዓይ ዝገርመኒ። ኦይ፣ ግጥሚ ነዊሑ ይኣኽለኒ። ኣነ እንታይ ሓስብ ነይረ፣ ንዋዛ ድዩ መፂኡ ይብል ነይረ። እቲ ማለት መዘናግዒ። ንቁም ነገር እምበር። ተጸሊኡካ ኣላ ማለት እዩ፣ ሓሚምካ ኣለኻ። እንታይ የእቲካ? ባህላዊ ሓኪም ዲኻ? ወረ ግደፎ፣ ደይ ኣባሓጎይ የሕሊፍኒ እዩ ገዛ። ስለዚ ክንጥንቀቕ ዝግብኣና ለውጢ እንተደሊኻ፣ እቲ ትደልዮ ንንእሽተይ ኣእምሮ ዘለዎም ሰብ ኣይትንገሮም። ዘይከውን መን ጀሚርዎ? እባ፣ ክትፈሽል ኢኻ፣ ክትከስር ኢኻ፣ ክትጋገ ኢኻ፣ ክትወድቕ ኢኻ እዮም ዝብሉኻ። እሞ ካልእ ሓሳባት እንተለካ ንንእሽተይ ኣእምሮ ዘለዎ ሰብ ኣይተካፍሎ። ኣነ ንባዕለይ እዚ ዘይምፍላጠይ ኣብ ህይወተይ ተጎዲኤ እየ። ከምዚ ክገብር ደልየ ኢለ ነግሮ። ኣይከውንን'ዩ ኢሉ ተስፋ ዘቑርጽ ክትረክብ ስለ ዝኽእል፣ ብዝያዳ ግን ክትገብሮ ዝግብኣካ እንታይ እዩ? የማናይቲ ኣእምሮ ስምዒታዊት እያ፣ ጸጋመይቲ ከኣ ጭቡጥ እያ ትደሊ። እቲ ለውጢ ክትገብሮ ትደሊ ዘለኻ እንታይ እየ ደልየ? ቅድም ንምንታይ እየ ደልየ? ነቲ ዝደልዮ ዘለኹኸ ዘኽፍለኒ ዋጋ ዓቕመይ ኣለኒ ድዩ? ብድሕሪ እዚ ኩሉኸ ትጽቢታተይ እንታይ እዩ? ዳሕራይ ኣብ ስጉምቲ ኺድ። እዚ ግን ኣብ መንጎ የማንን ኣእምሮን ዘሎ ከተመዛዝኖ ክትክእል ኣለካ። ብዛዕባ ኢሳያስ እንታይ እሞ ክብል እየ? ኢሳያስ ኩሉ ነገር እዩ። ኢሳያስ ኩሉ ነገር እዩ። ገሊጸ ክውድኦ ዘይክእል፣ ከምዚ፣ መግለጺ ዘይብሉ፣ ከምዚ ዘይትደግሞ ሰብ ኢለ ጥራይ ክገልጾ ዝኽእል ኢሳያስ። እታ ደርፊ ተሰሪሓ፣ ኢሳያስን ማዕበልን ሰሪሖማ። ኣብ ገዛ መጺኡ ኣስሚዐኒ ማዕበል። እስኪ እዛ ደርፊ ስምዕያ ገለ ኢሉ እዩ ኣስሚዐኒ። ስምዕ ምስ ኣበልኳ ፈትየያ ማለት እዩ። ክዳነይ ከይቀየርኩ ሸበጥ ገይረ ቱታ ገይረ፣ ገዛ ክስትር እየ ጸኒሐ፣ ገዛ ክጽሪ መኸስተረይ ደርብየ ገለ እየ ከይደ። ኣብ ውሽጢ ሓደ ሰዓት እታ ደርፊ ብምልእታ ተመሊኣስ ናይ ኢሳያስ ዘረባ ኣትዩ ኩሉ ነገር ሬዲ ኮይና ማለት እዩ። ጽልዋ ናይታ ደርፊ ቀሊል ኣይነበረን። ብዓቢኡ ከኣ ሽም ናይዚ ሕጂ ወለዶ ኮይና ማለት እዩ። ዋርሳይ ኢላ እታ ደርፊ ምስ ወጸት፣ እዚ ብምሉኡ ሕጂ ዘሎ ወለዶና ዋርሳይ ተባሂሉ ማለት እዩ። ተካኢ ይከኣሎ። እቲ ክፋል ዝያዳ ምናልባት፣ እንታይ ትገብሮ ከተኾነ ሕቶታት ዝናያ ከለኻ? ብንመልኮ ቋንቋና ኢላ ትጅምር፣ ብጣዕሚ እየ ዝፈትዋ። ብጣዕሚ እየ ዝፈትዋ። ሕጂ ከመይ ቁሩብ፣ ትዝምያ ትኽእል ዶ? ቁሩብ ንእሽተይ ግን ንዝኽሪ ኣኸና ጥራይ። ብንመልኮ ቋንቋ ተዛሪቦም 30 ዓመታት ነጊሖም። ከየንዋሓልካ፣ ኩላ እንተ ኢልያስ ኣንዊሕክለይ ክትብለኒ ኢኻ። ዛንታ ክኾነካ ዋልታ ኤረ፣ ቃታ ኤርትራ። ዝጽዕር፣ ዝሰርሕ፣ ዘደናግር፣ ዝሰርቕ እኮ ንገንዘብ ኢሉ ዘይኮነን። ንገንዘብ ኢሉ ኣይኮነን። ንስኻ ሕጂ ንምንታይ ሶፍት ትሸይጥ? ንኽነብር። እሞ ሶፍት ሸይጥካ ገንዘብ ትረክብ እንድሕር ደኣ ሃሊኻ እኮ ንኽትነብር ገንዘብ ኣድሊካ ኣሎ ማለት እዩ። ሓራይ፣ ገንዘብ እንተሃሊካ፣ ፍቕሪ እንተዘይሃሊካ፣ ጥዕና እንተዘይሃሊካስ ጽቡቕ ትነብር ማለት ድዩ? ገንዘብ እንተሃልዩ ፍቕሪ ግድን ኣሎ ክትፈልጥ። ሓዊ እንተሃልዩስ ግድን ጸብሒ ኣሎ ትብልኒ ኣለኺ ማለት እኮ እዩ። ውይ፣ በጃኻ ኢለካ እስከ ስቕ በል። ኣደይ መዓረይ ንስኻ እንኳዕ ሓወይ ኣይትኸውን። ኣዴኽስ ክትምሕል እንከለኺ ጥራይ ከም ዝዝክርያ። ዋታ ዘይትገድፈኒ። ደርሆ ምስራሕ፣ ስዋ፣ እንጀራ ገለ ምስራሕ ክትኽእሊ ኮይኑ ይስምዓኒ። ዕድመ ንገንዘበይ። ኣበይ ዘሎ ገንዘብ እዩ ገጽ ሰብ ርኢኻ ተምጽኦ? ኡፍ፣ በል ኣነስ እንተደልየ ብገንዘበይ ሓሙሽተ ሰራሕተኛታት ቆጺረ ክነብር እኽእል እየ። ርኢኺ፣ ገንዘብ ሰራሕተኛታት ከምጽኣልኪ ከም ዝኽእል እምበር፣ ንበሰሮ ወሓለ ክገብር ከም ዘይክእል ኣረጋጊጽኪ ዶ? ኣታ መን እዩ እቲ በሰሮ? ሰላም ዝሓወይ፣ እንታይ ተሰምዓካ? ሌላ ዳ የላ እንደ። ከም ዘየላ ደኣ ትሪኣ እንደ ኣለኻ። ኣበይ ከይዳ ምባል እንደ ይቀልል። መቸም እዞም ድኻታት ክትዛረቡ መዓት ኢኹም። እ? ብርዛ። ዓካቲኖ። እዛ ወደይ። ደድሕሪ ኣድጊ ዝኸደስ ጥራጥ ኣድጊ ለመደ። ዋ። እንታይ እሞ ደድሕሪ ኣድጊ ዝኸይድ ኣለካ ጥራጥ ኣድጊ እንድሕር ትለምድ ኮይንካ? ሕራይ ገበረትካ። እንታይ ደኣ ደድሕሪ ኣድጊ ዝኸድ ኣለኺ? ወይለይ። ኣበይ ኣሎ ኣድጊ? ንዓይ እዩ ንዓይ። መዓስ ኣድጊ ኮንኩ ጓለይ? ጽናሕ ትርእየኒ ኢኻ። ስዲ፣ ስዲ፣ ስዲ። እንታይ ደኣ ገጽካ ኣብ መርዓ መርዓዊ ዝጠለማ መርዓት መሲልኪ? ኬክ እንድየ እዚኣ ኣቐሚጠያ ነይረ። ድሙ ወሲዳትለይ። ኣፈወርቂ እንታይ ይኹን ኢሎሞ? ሞይቱ ኢሎሞ። ጸኒሓ እንተ ንደረን ኣብ ማኪና ተጸኒሕና ኣብ ማኪና ሙሉእ ምሸት ክንወጽእ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።